እዚ ድምፂ ሓፋሽ ኤርትራ እዩ። ዓይኒ ሕንከት ዘይብሉ ስልበጣ። ብኣጉል ትዕቢት፣ ጃህራን ፈኸራን መሬት ኣይትጽርና ኢሎም ንምሸቱ ህዝቢ ለኪሞም ስዕረትን ውርደትን ዝጎሰሙ ዓዚዛት ማለት ኤሊትስ ትግራይ ድሕሪ ውዕል ዕጥቂ ምፍታሕ ኣብ ብኽያትን ምሕርቃም ኣስናንን ወዲቖም ውድቀት ዝሰዓበ ገበናቶም ንምኽዋል ኣብ ጽዑቕ ዘመተ ተጠቒዕናን ተወጺዕናን ይርከቡ። ጠቐንኦም ከም ወትሩ ናብ ህዝብታት ኤርትራን ኣምሓራን ዝቐንዐ እዩ። ዝበዝሑ ዓዚዛት ትግራይ ሕሉፍ ታሪኽ ዝጠንቁ ኣብ ባሕሪ ከብዶም ዝኣተወ ሓልኪ ለጠቕነት ማለት ኢንፌሪዮሪቲ ኮምፕሌክስ ኣለዎም። ኣምሓራ ትምክሕተኛታት እዮም፣ ኤርትራውያን ይንዕቁና እዮም ዝብል ዘይምኽኑይ ቃንዛ ምሒር የሳቕዮም። በዚ ድማ ጽጋብ ክስንጥቖም እንከሎ ልዕሊ ሰቦም በላሕትን ሓያላትን እናመሰሎም ብጉጉይ ቅማረ ማለት ሚስካልኩሌሽን ናብ ዘይሰምር ዕንደራ የምርሑ። ውርደት ምስ ጎሰሙ ድማ ተጠቃዕትን ግዳያትን መሲሎም ከብዲ ሰብ ክበልዑ ምሒር ይቁዝሙን የልቅሱን። ሕማም ለጠቕነት ዓይኒ ሕንከት የብሉን። ትማሊ እንታይ ይብል ነይረ? እንታይ ክፍኣትን ገበንን ብድዐን ፈጺመ? ስለምንታይ ውርደት ጎሲመ? ኢሉ ኣይግምግምን እዩ። ተንኮልን ክፍኣትን ከም ጥበብ፣ እቲ ዝመጾ ግብረ መልሲ ድማ ከም ገበን እዩ ዝጥምቶ። እቲ ዘገርም ብሕማም ለጠቕነት ዝሳቐ ንነፍሱ ከም ጎራሕ፣ ካልኦት ድማ ረሳዕትን ብቐሊሉ ተጠበርትን ገይሩ ዝሓስብ ምዃኑ እዩ። ጽዩፍ ገበናት ወያነ ግን መን ክርስዖ ይኽእል? ኢትዮጵያዊ ወተሃደር ብድቁሱ ዝተሓርደሉን ዝተቐንጸለሉን ከቢድን ፈኲስን ኣጽዋሩ ብዘይውግእ ዝተሓድገሉ፣ ክዳውንቱ ተቐንጢጡ ጥራሕ ዕርቃኑ ብውርደት ናብ ዶብ ሃገር ዝሰገረሉ፣ ኣብ ታሪኽ ዓለምና ተራእዩ ዘይፈልጥ ናይ 4 ሕዳር 2020 ክሕደትን ጭካነን ህዝብን ሰራዊትን ኢትዮጵያ ብቐሊሉ ዝርስዕዎ ገበን ድዩ? ባድመ ናትና እያ ብዝብል ጻዕዳ ሓሶት ጃንዳ ወያነ ብልዕሊ 100,000 ህይወት ኢትዮጵያውያንን ሃብቲ ሃገርን ዝተጣልዓሉ ናይ ኲናት ገበን ታሪኽ ኣይመዝገቦን ድዩ? ጃንዳ ወያነ ኣብ ልዕሊ ኤርትራውያን ነበርቲ ኢትዮጵያ ዝፈጸሞ ዘስካሕክሕ ግፍዕን ራስያን ምስጓግን ብወራር ኣብ ዝበጽሖ መሬት ኤርትራ ዝፈጸሞ ክሳብ ምፍሓር መቓብር ስውኣት ዝበጽሐ ነውራም ተግባራት መን ክርስዖ ይኽእል? እቲ ጃንዳ ንረብሓ ሓይልታት ግዳም ክኽድም ን20 ዓመታት ትግባረ ብይን ዓንቂጹ ኣብ ህዝብታት ኤርትራን ኢትዮጵያን ዝፈጠሮ ኩነተ ጽልእን ተጻብኦን ዘኽሰሮም ግዜን ዕድላትን ማህሰይቱ ቀሊልን ተረስዓን ድዩ? ህዝቢ ኢትዮጵያ ብሰንኪ ድሑር ዓሌታውን ኣናቋትን ፖለቲካ ወያነ ዝወረዶ መቕዘፍቲ ክሳብ ሕጂ ዝስሕኖ ዘሎ ሓዊ ብሰንኪ ግዕዙይን ብልሽውን ምሕደራ ተሰኪምዎ ዘሎ ኣደራዕ ቁጠባዊ ውድቀት ይቕረ ዝበሃሎ ድዩ? እቲ ጃንዳ ብቁጥዐ ህዝቢ ኢትዮጵያ ካብ ስልጣኑ ምስ ተባረረ ኣብ መቐለ ተሸጒጡ ንህዝቢ ትግራይ ብሓሽከት ጸላእቲ ከም ዝተኸበ ኣምሲሉ ብዓሌታዊ ስምዒት ኣረሳሲኑ ኲናተ ባህላዊ ጸወታና እዩ ብዝብል ኣጉል ፈኸራ ኣውሪድዎ ዘሎ ህልቂትን ዕንወትን ዘየስተውዕለሉ ዓሻ ትግራዋይ ኣሎ ድዩ? ዝኾነ ህዝቢ ምስ ጎረቤቱ ብፍቕርን ስኒትን ክነብር ጸገም የብሉን። ጸገም ዝፈጥሩ ኩሉ ግዜ ውሑዳት ዕቡዳት እዮም። ህዝቢ ትግራይ ከም ኢትዮጵያዊ ምስ ኣሕዋቱ ከምኡውን ምስ ጎረቤቱ ህዝቢ ኤርትራ ብሰላም ክነብርን ኣብሊጹ ክረብሕን መሰሉ እዩ። ድሕሪ እዚ ኩሉ መሪር ተመክሮ እምበኣር፣ ኣብ ዓዚዛተ ትግራይ ዘሎ ህዝቢ ዝለከመ ሕሙም ስነ ኣእምሮ ትሑትነት ምስ ወያነ ናብ ጓሓፍ ታሪኽ ተደርብዩ፣ ንጥዑይን ንቡርን ኣተሓሳስባ፣ ንሰላምን ሓድሕድ ምክብባርን፣ ንዞባዊ ስኒትን ምትሕብባርን ባብ ክርሖ ይግባእ። ሕጂ እውን ካብ ዘመተ ስልበጣ፣ ሓሶትን ጠቐነን ዝርከብ ረብሓ የለን። ካብ ኣፍንጭኡ ኣርሒቑ ዘይጥምት፣ ካብ ዓቕሙ ንላዕሊ ንኹናት ዝህውትት። ሕቖ ከውሒ ኣባ ጎብየ፣ ልቢ ዕብዩ ኩናት ዝዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኩናት ዝዓበየ። ንሕና ንወረርቲ ሻዕብያ ክንድምስሶም ኢና። ካብቲ ዘዘለውዎ ጎዳጉድ በቦንቂርካ ናይ ምውጻእ ክእለትን ዓቕምን ኣለና እናተባህለ፣ ዓቐን ዘይብሉ ሓሶት ኣብ ውሽጢ ሃገርን ወጻኢን እዝኒ ሰብ ቀዲዱ ዜና ዓለም ብሒቱ ዝቐነየ ፈራዕ ፈራዕ ደኣ ኣብ ምንታይ ኣተወ? መልሲ ናባኹም እዩ ጭፍራ ወያነ። ወዮ ጆንትራ እዩ፣ ኣይተማህረን፣ ድልየት የብሉን ዝበልኩሞ፣ ነቲ ካብ ስቕ ንብል ንፈትን ኢልኩም ዓይንብለይ ስንብለይ ዝኣተኹሞ ኲናት፣ እቲ ትንዕቅዎን ተካሻምሽዎን ዝነበርኩም ጅግና ውላድ ሳዋኸ ርኢኹሞ ዶ? ኣብራኩም ሓምሽሹ ናብ ሬሳ ቀይሩ፣ ምሩኻትኩም ንጋዜጠኛታት ዓለም ዘረከበ ቆራጽ ኤርትራዊ መዓንጣኸ ከመይ ረኺብኩሞ? ንኻልኣይ ግዜ መልሲ ናባኹም እዩ ጭፍራ ወያነ። እምበር ንኹናት ንሕናስ ፈሪህናያ ኣይንፈልጥን። ሽርክነት፣ ሽርሒ ጉርሒ፣ ጉራ ታህቢ ኣይነብሒ። ረኣዮ በል ተኾይኑ መፍትሒ፣ ጽገባ በል ተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ኣዕበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ኣዕበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካስ ረኸብዋ። ጆንቱራኻስ ሕጂ ይፍለጥዋ፣ ጆንቱራኻስ ሕጂ ይፍለጥዋ። ኣይተናሕስየሎም ይጽበብዋ፣ ኣይተናሕስየሎም ይጽበብዋ፣ ኣይተናሕስየሎም ወይ ይጽበብዋ። ማይዶ ጸባ ኣብሎም ክፍለጦም፣ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ታሕዲ፣ ኣይነፍሒ። ረኣዮ በል፣ እንተኾይኑ መፍትሒ፣ ስገባብል እንተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዮ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዮ ኲናት ዓበየ። ኲናት ኣየፍርሖን መምህር ኲናት፣ ስሑል ብቐደሙ ካብ ቀዳሞት፣ ሰላም ይጠሚቱ ኣዛሚዱ፣ እምበር እንተፍሊጡ ፍሉጥ ዓዱ፣ ተሓዝ የብሉን እንተግዲዱ፣ ተሓዝ የብሉን እንተግዲዱ። ገምገም ዓሊት ናይ ዛላምበሳ፣ ተረተር ባድመ ሰፈር ዋርሳ፣ ጎልጎል ባዳ ስገር ንጾረና፣ ኣይተቕርቦም ይቀዘፉ ጌና። በሎም እወ። ኣይተቕርቦም ይቀዘፉ ጌና። ኣይተቕርቦም ይቀዘፉ ጌና። ሽርክነት፣ ሽርሒ ጉርሒ፣ ጉራ ዳህዲ፣ ኣይነፍሒ። ረኣዮ በል፣ ተኾይኑ መፍትሒ፣ ስገባብል ተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዮ ኲናት ዓበየ። ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዮ ኲናት ዓበየ። ካንዲዮም ረሲዖሞ እቲ ዕጥቅኻ፣ ካንዲዮም ገግዮሞ እቲ ዕርድኻ፣ ካንዲዮም ረሲዖሞ ሽራራኻ፣ ኣየ በል ድጎሞም ይፍለጡኻ፣ ኣየ በል ድጎሞም ይፍለጡኻ። ኣንታ ወዲ ሳዋ ውላድ ጅግና፣ በሲዕካ ትሓልፍ ኣርሓ ፎና፣ ዘሊልካ ትሰግር ከም ደበና። ድገመሎም ሕሉፍ ታሪኽና፣ ጨቢጥካዮ ኣለኻ ዓወት ፋና፣ ጨቢጥካዮ ኣለኻ ዓወት ፋና። ግንባር ቡሬ ኣብቲ ጻምእ ስፍራ፣ ሩባ መረብ ክሳብ ዶብ ሑመራ፣ ዝመከትካ ንጉራ ፈኸራ፣ ሕድሪ ጅግና ቃሉ ከይተዕብራ፣ ሓላው ወሰን ኢኻ ዋሕስና ኤርትራ፣ ሓላው ወሰን ኢኻ ዋሕስና ኤርትራ። ሽርክነት፣ ሽርሒ ጉርሒ፣ ጉራ ታህዲ፣ ኣይነፍሒ። ረኣዮ በል፣ ተኾይኑ መፍትሒ፣ ስገባብል ተኾይኑ መፍትሒ። ሕቖ ከውሒ ኣባ ጎብየ፣ ልቢ ዕብዮ ኲናት ዓበየ።